entertainment. سلام سلام كمل لهم كبرات خطاتلتي مدب كراز انترتينمنت عبد الشانل كمتفلتو ومارين مزناقن اقرمتي فصامتات علمنا زفنولو كمولنا هوبات سبات علمنا هوت تاريكم سكيتومن زجسسولو شانل يو امباركس كبرات خطاتلتي حدشتي انتدا كوينكم سابسكرايب ببقبار ناي مدباتنا تقالستي نكتخونو ان عدمنا نلمون كمتلمود حد فري تستو حيثنا لكم قريبنا لنا ሀደ ሀዲሽ ወረ ካምድሪ አውሮፓ ተሰሚዕሎ ንሱ ድማ ንስነ ጥበባዊ ፍጹም ባራኺ ፈትወዮ ዓቢደሉ እትብል አውሮፓዊት ወይ ከዓ ፈረንጂ ኣላ ንሳ መንያ ብከመይከ ንፍጹም ባራኺ ክትፈትዎ ክኢላ ንዝብል ሕቶ ትኽክለኛ መልሲ ሒዝና ቀሪብና ኣለና ክሳብ መወዳእታ ሓቢርኩምና ፅንሑ ፍጹም ባራኺ ዝተወለደሉ ኣብ ኤርትራ ኣስመራ እንትኾን ሙሉእ ንእስነቱ ድማ ኣብ ኣስመራ ይሕሊፍዎ ብምኽንያት ስደት ካብ ሃገሩ ኤርትራ ርሒቑ ኣብ ደገ ኣውሮፓ ምንባር ካብ ዝጅምር ዓመታት ኣቑፂሩ እዩ ግን ዋላ እኳ ምቕማጡ ኣውሮፓ እንትኾነ ስለ ሃገሩን ህዝቡን ካብ ምጭናቕ ዓደ ይወዓለን ንህዝቡ ዝፈቱ ንሃገሩ ዘፍቅር ኣብነት ክኸውን ዝኽእል መንእሰይ እዩ ኣስመራ ብጣዕሚ እየ ዝፈትዋ ንእስነተይ ብዝገርምን ደስ ዝብልን መሞንታት ዝተመልአ እዩ ይብል ደራፋይ ገጠማይን ፍጹም ባራኺ ብኻልኣይ ግዜ ድማ ደራፋይን ገጠማይን ፍጹም ባራኺ ኣብ ዝገብሮ ኢንተርቪው ከምዚ ክብል ተናጊሩ ነይሩ ኣነ ንሃገረይን ህዝበይን ብጣዕሚ እየ ዝፈቱ ንህዝበይን ሃገረይን ዘይከፍሎ መስዋእቲ ከምዘየለ ንህዝቢ ጠጠው ከምዝበልኩ ህዝቢ ኤርትራ ክፈልጠለ ይደሊ ኢሉ ነይሩ ኩልና ከም እንፈልጦ ደራፋይ ፍጹም ባራኺ ኣብ ብዙሓት ናይ ህዝቢ ረብሓ ንጥፈታት ከም ዝሳተፍን ብዙሓት ንስደተኛት ዜጋ ሓቦ ዘስንቁን ተስፋ ዝህቡን ሙዚቃታት ብምልቓቕ ናይ ሎሚ ችግር ሓሊፍና ፅባሕ ብሩህ ዝኾነ ግዜ ከም ንረክብ ዝሰብኽ መንእሰይ እዩ ፍጹም ዜማታቱ ፍቕሪ ዝሰብኹ ግጥምታቱ ድማ ሓቦ ዘስንቁን ንፅባሕ ተስፋ ዝህቡን ናይ ሕሊና ምግብታት እዮም ኣብ ሕድሕድ ሰምዕቱን ኣድናቕቱን ልቢ ዝሓደረ መንእሰይ እዩ ትርግታ ልቢ ኤርትራዊ ዘዳምስ ክብሎ ዘይሓፍረሉ ደራፋ እዩ እዛ ለይተይ ልዋም ክድቅሳ ወፊረ ቤተይ ክምለሳ ሕራይዶ ሕራይዶ ዓለመይ በልኒ ሕራይዶ ደራፋይ ፍጹም ባራኺ ናብ ሙዚቃ ዓለም ዝኣተወሉ ገና ብንሽቱ እናሃለዎ ኣብ ኣስመራ እዩ ገና ብለግለግ ዕድሙ እናሃለዎ ክራር ሒዙ ምድራፍ ዝጀመረ ፍጹም ባዕሉን ሞይኡን እናዕበየ ናብዚ ሕዚ በፂሕዎ ዘሎ ደረጃ ክበፅሕ ክኢሉ እዩ ብዙሓት ደረፍቲ ናይ ቤተሰቦም ኣሉታዊ ፅዕንቶ ከም ዝሓድሮም ይናገሩ ማለተይ ሓደ ወላዲ ወዱ ዋጣ ሒዙ ክደርፍ ደሳ ይብሉን ይብሉ ግን ፍጹም ብኣንጻሩ ከምዚ ኢሉ ነይሩ ኣብ ናይ ሙዚቃ ህይወተይ ዋላ ኣብ ካልእ ሶሻል ላይፈይ ናይ ወለደይ ድጋፍ ዝዓበየ እዩ እና ወለደይ ንሓይ ሙዚቃ ምድራፍ ጠጠው ንከብል ጠይቆምንን ኣይፈልጡን እዮም ወይ ከዓ ጠጠው ንከብል ኣገዲዶምኒ ኣይፈልጡን ክብል ተሰሚዑ ነይሩ ፍጹም ኣብ ሙዚቃ ዘለዎ ኣረኣያ ብጣዕሚ እዩ ዝገርም ፍጹም ማለት ሙዚቃ እዩ ኣነ ንሙዚቃ እየ ተፈጢረ ዋላ እኳ ደኣ ኣብ ዝለዓለ ደረጃ ክበፅሕ እንተዘይከኣልኩ ኣብዚ ሕዚ ዘለኽዎ ቦታ ግን ሕጉስ እየ ይብል ኣብ ሓደ ኢንተርቪው እታ ጆርናሊስት ከምዚ ክትብል ሓቲታቶ ነይራ ፍጹም ደራፊ ተዘይኸውን እንታይ ምኾነ ነይሩ ክትብል ሓቲታቶ ነይራ ፍጹም ድማ ከምዚ ክብል መሊሱ ብጣዕሚ ዘደንግጽ ግን ፍጹም ብዘይ ሙዚቃ ክሓስቦ ኣይደልን ፍጹም ባዕሉ ሙዚቃ እዩ ዳርጋ ኣብ ኩሉ ኣብ ስርሐይ ኣብ ገዛይ ደቂሰ ኮታስ ኩሉ ግዜ ኣብ እዝነይ ኤርፎን ወይ ከዓ ካሊእ ዲቫይስ ኣሎ ሙዚቃ እናሰማዕኹ የ ናብራይ ዝክስክስ ዘለኹ ስለዚ ኣነ ብዘይ ሙዚቃ ባዶ እየ እዛ ሕቶ ክምልሳ ናይ ገድን እንተኮይኑ ግን ገጣሚ ዝኸውን ይመስለኒ ክብል መሊሱ ነይሩ ፍጹም ኣብ ሙዚቃ ኢንዳስትሪ ብቻ ኣይኮነን ዓብዪ ተሳትፎ ዝገበረ ኣብ ናይ ፊልሚ ኢንዳስትሪ እውን መካኪሉ እዩ ዋላ ድኣ ብዙሕ እንተዘይተጓዓዘ ሓንቲ ፊልሚ ናይ ምስራሕ ዕድል ግን ገጢምዎ ነይሩ ኣብታ ፊልሚ ድማ ከም መራሒ ወይ ከዓ ዋና ተዋሳኢ ኮይኑ ናይ መጀመርያ ፊልም ብዝገርም ብቕዓት ተዋሲኡ እዩ ልዕሊ 20 ዝኾና ነፀላ ዜማታት ዘለዎ ፍጹም ባራኺ መብዛሕትአን ደርፎ ስለ ፍቕሪ ካልኦትን ድማ ስለ ሃገርን ተስፋን ሰብካ እየን ፍጹም ባራኺ ይሕደጋ ባህጊ ዝያዳይ ዝኣመሰላ ደርፉ ኣብ ሕድሕድ ልቢ ኤርትራዊ ዝቐረያ ደርፊ እየን እስፔሻል ድማ ባህጊ እትብል ደርፉ ብ2018 ዓ.ም ፈረንጂ ምስ እንፈትዎ እናኽብሮን ደራፊ ኣብራር ዑስማን ብምዃን ወይ ከዓ ኮላብሬት ብምግባር ዝሰርሕዋ ዜማ እንትኾን ዘመን ተሻጋሪ ዝኾነት ደርፊ እያ
ፍጹም አብዛሃት ሀገራት አውሮፓን ኤሲያን እና ዘረ ደርፍታትን ምቅራብ ኪልዩ ብዙሃት አድናቆትን ፈተውትን ዘለዎ ፍጹም ናድናቆትን ፈተውትን ቤተሰውን ማራከም ስፈቶም አብዝቆረቦ ኢንተርቪውን ኮንሰርታትን ከይተናገረ ከመስከረን ወጽዩ አይፈልጥን ፍጹም ባልጾቦ መልከን ስፖርት ዝመልከዐ ቁመና ዘወነን እንደራፋይንትኮን በአከዳድኑን ህብሪ ክዳን አብ መምራጽን ዝቆለ የለን ፍጹም ኩሎም ዝገብሮም ክዳውንቱ ጫማታቱን ብጣዕሚ እዮም ዘምሕረሉ ነዚ ድማ መብዛሕትኤን ሙዚቃ ቪድዮታቱ ንመርኣይ ብጣዕሚ ዝማርኻ ናይ ፍጹም ቪድዮታት ብቻ ኣይኮነን ፎቶታቱ እውን ብጣዕሚ እዮም ንዓይኒ ዝስሕቡ እና ናይ ፍጹም ፀጉሪ ስታይሉን ቁመንኡን ኣከዳድኑን ብጣዕሚ ዝማርኽ እዩ ኩልና ከምቲ ንሰምዖ ብዙሓት ኤርትራውያን ብፍቕሪ ናይ ፍጹም በራኺ ዝሓመማ ነይረን እየን ግን ናይ ሕዚ ሓድሽ ወረ ተሰሚዑ ዘሎ ካብዚ ፍልይ ዝበለ እዩ ክቡራት ተኸታተልቲ ኣብዚ ሰሙን እዚ ዝተሰምዐ ሓድሽ ወረ ኣሎ ሓንቲ ኣውሮፓዊት ፈረንጂ ንፍጹም ፈትወዮ ዓቢደሉ ክትብል ተሰሚዓኣላ ሓቂ ድዩ ኢልና ክነጻሪ ፅዒርና ነርና እስቲ ክሳብ መወዳእታ ረኣይዎ ኣማንዳ ትበሃል ጓል 23 ዓመት ኣውሮፓዊት እያ እዛ ኣማንዳ ዝተባሃለት ናይ ሙዚቃ በዓል ሞያ ምስ ደራፋይ ፍጹም ባራኺ ፍቕሪ ሒዝኒ ክትብል ኣብ ሶሻል ሚድያ ጠቂዓ እያ ኣማንዳ ምስ ፍጹም ባራኺ ኣብ ኣውሮፓ ብሓባር ይሰርሑ ከም ዝነበሩ ሓቢሮም ንብዙሕ ዓመታት ብሓባር ሙዚቃ ከም ዝተምሃሩ ካልኣይ እውን እናተራኸቡ የዕሉል ከም ዝነበሩ ብዙሕ ግዜታት ክትቀርቦ መኩራ ግን ከም ዘይተሳኽዐላ ንሱ ንደቂ ሓዱ ሞር ከም ዝቀርብን ከም ዝፈት እውን ሓቢራ ኣብቲ ዝጠቅዐቶ ፅሑፍ ኣስፊራ እያ ኣማንዳ ከም ዝበለቱ እንተኮይኑ ንብዙሕ ዓመታት ብፍቕሩ ከም ዝተጎደአት ኩሉ ነገሩ ከም እንትፈትዎ ካብ ዝቐረብክዎም ጸለምቲ ደቂ ተባዕትዮ እቲ ዝበለፀ ካብ ኩሉ እቲ ዝበለፀ እዩ ኢላ መስኪራትሉ እያ ኩሉ ነገሩ ብኣተሓሳስቡኡን ብካሊእ ስራሕን ተወዳዳሪ ዘይረኸብ ኩሉ ወዲ እዩ ንዓይ ክትብል መስኪራትሉ እያ ኣማንዳ ኣብዚ ሕዚ ግዜ ናይ ሙዚቃ በዓል ሞያ ኮይና ኣብ ምስራሕ ትርከብ እዚ ፅሑፍ ንከይፅሕፍ ብዙሕ ግዜ ተዓጊሰ እየ ሕዚ ግን ኣይከኣልኩን ፍጹም ብዝረኸብኩ ቁፅሪ ገለ ስምዒት መፅኡ ይወረኒ ሕዚ ግን ንሱ እውን ይፍለጦ ገለ መልቲ ይሃበኒ ክትብል ተናጊራ እምበኣር ከ ክቡራት ተኸታተልቲ ፍጹም እውን ነዚ ፅሑፍ ርእይዎ ከም ዝኸውን ይኣምን እምበኣርከስ እናኽብረካን እንፈትወካን ሓውና ፍጹም ባራኺ ነዛ ኣውሮፓዊት ገለ መልሲ ሃባ ንስኻ ኤርትራዊ ስለ ዝኾንካ ንሕበን ሓደ ኤርትራዊ ብኣውሮፓዊት ጓል ኣንስተይቲ ወይ ምፍታው ማለት ንኣፍሪካ ኩርዓት እዩ ከም ንፈልጦ ኩልና ኣውሮፓን ዓለም ሙሉእ ኣብ ኣፍሪካ ዘለዋ ኣረኣያ ኣብዚ ሕዚ ቀረባ ግዜ እንኳን ዝሰማዕናዮ ፈረንሳያት ናይ ኮሮና መድሓኒት ኣብ ኣፍሪካ ክምኩር ኣለዎ እናበሉ ንኣፍሪካውያን ክንደየናይ ንዕቀት ከም ዘለዎ ኣመስኪሮም እዮም ስለዚ ንሕና እውን በዚ ዝተለዓለ ንስኻ ፍጹም ባራኺ ንኣፍሪካ ኩርዓት ኢኻ እዛ ኣማንዳ ዝተባሃለት ኣውሮፓዊት ንስኻ እውን ፍቕሪ እንተሃልዩካ ናይ በዓልካ ውሳነ ወስን ግን ንዓና ኩርዓት ኢኻ እሞ ብካልእ ስራሕትኻ እውን ኩርዓት ኢኻ ኩርዓት ኤርትራውያን ኩርዓት ኣፍሪካ ኢኻ እሞ ብጣዕሚ ኢና ንኽብረካን ንፈትወካን እምበሃርከስ ክቡራት ተኸታተልቲ ንስነ ጥበባዊ ፍጹም ባራኺ እናመስግንጉን እምበሃርከስ ክቡራት ተኸታተልቲ ንስነ ጥበባዊ ፍጹም ባራኺ እናመስገንኩ ንዓኻትኩም እውን ክሳብ መወዳእታ ስለ ዝተኸታተልኩም የቐኒየለይ እናበልኩ ክሰናበተኩም ክሳብ ብካሊእ ትሕዝቶ ንረኸብ ሰላም ሰላም ኩራዝ ኢንተርቴይንመንት